ክቡራትን ክቡራን ተኸታተልትና፣ ትሕዝቶ ናትና ኣብ ምክትታል ኣለኹም። ብምቕጻል ንኡስ መደብ ፍኖተ ህይወት ተቐሪባ ኣላ። ፍኖተ ህይወትና ንሓንቲ ኣደ ክተላልየና። እዛ ኣደ እዚኣ ኣደ ክልተ ቆልዓ፣ በዓልቲ ሓዳር እያ ድማ። ድሕሪ 10 ዓመታት ናብ ትምህርቲ ዓለም ተመሊሳ እያ ትምህርታ ትከታተል ዘላ። ብሓፈሻ ትምህርቲ ንኹሉ ኣገዳሲ ምዃኑ ንሰማማዓሉ እዩ። ብፍላይ ድማ ኣደ ምስ እትምሃር ሕብረተሰብ፣ ብዓቢኡ ድማ ሃገር ምሁርን ንቑሕን ምዃኑ ክንግንዘቦ እንኽእል ሓቂ እዩ። እቲ ምንታይ ኣደ ኣብ ሓንቲ ሃገር ዘለዎ ኣበርክቶ ቀሊል ስለ ዘይኮነ፣ ደቃ ኣብ ምምሃር ድዩ ኣብ ምንቃሕ ድዩ ወይ ድማ ሓደ ሕብረተሰብ ንቑሕ ኮይኑ ንኽዓብን ንኽወፅእን እትገብር ኣካል ስለ ዝኾነት፣ እዛ ኣደ እዚኣ ከምቲ ዝበልናኩም በዓልቲ ሓዳር ኮይና ኣደ ቆልዑ ኮይና እያ ናብ ትምህርታ ተመሊሳ ዘላ። እንታይ እዩ ከምኡ ክትገብር ኣበጊስዋ? ተመክሮ ህይወታ ኸ እንታይ ይመስል? ብሓባር ንተዓዘቦ። ናብ ሲራክ ወረደ ከስክረኩም እየ። ኣብዚ ግዜ እዚ በዓልቲ ሓዳርን ኣደ ክልተ ቆልዑን እያ። ን10 ዓመት ኣብ ሓዳርን ቆልዑ ምዕባይን ጥራይ ኣተኲራ ስለ ዝነበረት፣ ካብ መኣዲ ትምህርቲ ተኣልያ ጸኒሓ። ድሌታ ከይነጸፈ ስለ ዝጸንሐ ግን፣ በዓል ቤታን ስድራኣን እውን ተሰማምዑሉ። ኣብዚ ግዜ እዚ ትምህርታ ትቕጽል ኣላ። ሓዳርን ውላድን ከይዓገታ ትምህርታ ትቕጽል ጥራይ ዘይኮነ፣ ነዚ ብድሆ ሰጊራ ብኸምቲ ቅድሚ መርዓ ዝጀመረቶ ናህሪ ትመሃር ምህላዋ እዩ። ነጃት እስማዒል። ብዙሓት ደቂ ኣንስትዮ ንፉዓት ኣብ ትምህርቲ እንከለዋ፣ ከምዚ ዓይነት ጸገማት ክጋጥመን ከሎ ክብድሃ ስለ ዘይከኣላ፣ ብኣቢለን ናብ ሓዳር ይኣትዋ፣ ናብ ቆልዑ ምዕባይ፣ ዳርጋ እቲ ትምህርቲ ግን ይርሳዕ፣ እቲ ዕላማ እውን ይሰሓት ማለት እዩ። ነጃት ግን ድሕሪ 10 ዓመት ልክዕ ከም ኣሕዋታ ኣብ መንጎ ትምህርቲ ታሽዓይ ክፍሊ ክትውድእን ናይ ሓዳር ሕቶ ምስ ቀረበላ ድማ ካብ ፍቓድ ወለዳ ከይትወጽእ ክትብል ናብ ሓዳር ኣትያ። ይኹን እምበር ድሕሪ 10 ዓመት ብተበግሶ ናይ ስድራኣ፣ ብዓቢኡ ድማ በዓል ቤታ እውን ዓርክና መማህርትና ስለ ዝኾነ፣ እሱ እውን ምሁር፣ ካብቶም ምሁራት ናይዛ ዓዲ ናይ ፎሮ ስለ ዝኾነ፣ እሳ እውን ድሌት ናታ ስለ ዝነበረ፣ ናይ ክልቲኦም ድሌት ተወሃሂዱ ድማ ኣብ መወዳእታ ኣብ ትምህርቲ ከም ትምለስ፣ ኣብ ትምህርቲ ከም ትምለስ ተወሲኑ ማለት እዩ። ምኽንያቱ ናታ ውሳነ በይና እኹል ስለ ዘይኮነ። ፍልጠት ሓይሊ እዩ፣ ፍልጠት ብርሃን እዩ። ከምኡ እውን ዘይተወቕረ ኣየጥሕን፣ ዘይተማህረ ኣየድሕን ዝብል ኣበሃህላ ንጥቕምን ኣገዳስነትን ትምህርቲ ዘጉልሕ እዩ። ክንዲ ዝኾነ ኣብ ህይወትና ብቐጻሊ እዩ ዘድልየና። ሓይልን ብርሃንን እንተዘይብልና እንኸዶ ርሕቀት ኣይነውሕን። ኣብ ኩሉ እንኸዶ መንገዲ ምሳና እንተዘየለዉ እውን ስሉጥን ቀጻልን ኣይከውንን። በዚ መዳይ እንክረአ ትምህርቲ መጀመርታ እምበር መወዳእታ የብሉን ናብ ዝብል መደምደምታ ይወስደና። ዓቕምኻን ክእለትካን ብቐጻሊ እተዕብየሉ ዓውዲ ስለ ዝኾነ ትምህርቲ ቀጻሊ እዩ ምባል ይከኣል። ቀጻሊ ነገር ብቐጻሊ እዩ ክግበር ዘለዎ። ወትሩ ዓቕምኻን ክእለትካን ብትምህርቲ ምጉልባት ብርሃንን ሓይልን ትዓጥቕ። ምስ ግዜ ኸኣ ኣድማዒ ብዝኾነ መንገዲ ትኸይድ። ጥቕምን ኣገዳስነትን ትምህርቲ ልሉይ እዩ። በዚ ኢና ድማ ኣብ ሃገርና ይኹን ካብ ሃገርና ወጻኢ ብዝተፈላለየ ምኽንያት መኣዲ ትምህርቲ ዝሓለፎም እሞ ናብ ትምህርቲ ተመሊሶም ዝቕጽሉ እንዕዘብ። ነጃት እውን ሓንቲ ካብዚኦም እያ። ካብ ወጻኢ ዳርጋ እቲ ኣነ ጥራይ ዘይኮንኩ እቲ ከባቢ እውን እንታይ ክትገብር እያ ወይ በቲ ኣተሓሳስባ፣ በቲ ድሑር ኣተሓሳስባ ናይቲ ከባቢና ኸኣ እንታይ ነጃት ከምዚ ኩሉ ግዜ ሓድሽ ነገር እንተጌርካ ከምዚ ጌጋ ኣተሓሳስባ እዮም ዝሓስቡ። እሳ ግን እንታይ ክብሉኒ እዮም ኣይበለትን። ክትመሃር ከላ ወይ ቤት ትምህርቲ ክትመጽእ ከላ ናይ ህዝቢ ወይ ናይቲ ሕብረተሰብ ኣተሓሳስባ ገዲፋ እያ ቤት ትምህርቲ ኣትያ። ዋላ ኣትያ እውን ትቕጽል ዝብል ኣተሓሳስባ ኣብ ኣእምሮ ናይ ዝኾነ ተዓዛቢ ስለ ዘይነበረ፣ ንሳ ግን ካብኡ ፍልይ ዝበለ ዳርጋ እታ ስርዕቲ ተምሃሪት ወይ እታ ንፍዕቲ ተምሃሪት እያ ኮይና ትርከብ። ስለዚ ካብ ነጃት እንታይ እዮም ክመሃሩ ዝግብኦም እቲ ሕብረተሰብ? ምኽንያቱ ተመርዒኻ ትምህርቲ ክትቕጽል ከም ትኽእል በዚ ኣጋጣሚ ናይ ነጃት ክመሃሩ ዓቢ ሓንቲ ሞዴል እያ ኮይና ዘላ። እቶም ከምኣ ዝኣመሰላ ኣብ ገዛ ክመሃራ እንዳኸኣላ ፖቴንሻል ናይ ትምህርቲ እንከለዋ ዘይተምሃራ ካብኣ ተማሂረን ኣብ መኣዲ ትምህርቲ ንኽምለሳ ሓንቲ ማዕጾ እያ ከፊታ ዘላ። ነጃት እስማዒል ካብ ኣቦኣ እስማዒል ኣሕመድ፣ ኣዲኣ ፋጥማ የማነ ኣብ 1993 ኣብ ፎሮ እያ ተወሊዳ። መባእታ ኣብ ቤት ትምህርቲ ሓድነት ፎሮ፣ ማእኸላይ ኣብ ቤት ትምህርቲ ማእኸላይ ደረጃ ፎሮ ትምህርታ ድሕሪ ምክትታል ናብ ካልኣይ ደረጃ ሰጊራ። ናይ ካልኣይ ደረጃ ትምህርታ ንምፍጻም ኣሃዱ ኢላ ኣብ ዝጀመረትሉ እዋን እያ እምበኣር ነጃት ብስድራ ዝመጸ ኣብዚ ግዜ እዚ በዓል ቤታ ምስ ዘሎ ሙክታር ኣሕመድ ዝተመርዓወት። ትምህርቲ ክቕጽል ድሌት ነይርኒ፣ ምስ መሰተይ፣ ምስ መሓዝተይ ይኹን እምበር ብስድራይ ነይሩ እቲ መርዓ። ግድን ናይ ስድራይ ዘረባይ ክሰምዕ ኣለኒ ኢለ ኸዓ ጉዳይ መርዓና ጌርና። 2010 ወርሒ 4 ዕለት 4 ተመርዒና። በዓል ቤተይ ከኣ ሙክታር ኣሕመድ ይበሃል። ጽቡቕ ኣለና ኣብ ሓዳርና። ንህለካ ልዕሊ ክንደይ፣ ልዕሊ 14 ዓመት ጌርና ኣለና ዳርጋ። ክልተ ወሊድና ኣለና። ብጣዕሚ ጽቡቕ ኣለና ኣብ ሓዳርና። መኣዲ ትምህርቲ ነጻ ግዜን ሓንጎልን ስለ ዘድልዮ ኸኣ ነጃት ምስ ክብደት ሓዳርን ምዕባይ ቆልዑን ብኸመይ ትብድሆን ግዜኣ ተመሓድሮን ገሊጻትልና ኣላ። ከቢድ ክኸውን ይኽእል እንድዩ፣ ግን ቀዳምነት በቃ ተቐባልነት እንተሃልይዎስ ደሓን ነቲ ከቢድ ከም ቀሊል ኢኻ ትሪኦ። እምበርከስ ከቢድ እዩ። ንቆልዓ እንደገና ናብራ ገዛ ጽበየካ ካብዚ ኸይድካ። በቃ ዝኾነ ጸቕጢ እንተዘይሃሊካ ግን ደሓን እዩ። ከም ኖርማል ገይረ እየ ዝወስዶ ኣነ። ኣይከብደንን። መጀመርታ ምስ ደቀይ ምህን ምህን ተባሂልና ግዜና ንፈሊ። ግዜ መጽናዕቲ፣ ግዜ ትምህርቲ፣ ግዜ ዕረፍቲ፣ ኩሉ በቃ ምስኦም ተረዳዲና ፍሉጥ እዩ ማለት። ምስኡ ኸዓ ብዝያዳ ባዕለይ እየ ዘመሓድሮ ኣነ። እቶም እሶምስ ቆልዑ እዮም፣ ኣነ እየ ዘመሓድሮም። ካብ ምሸት ኣትሒዝና በቃ ፕሮግራም ሎም ዝኾንሲ ብምሸት ኢና ንውድኦ። ናይ መጽናዕቲ ግዜኦም ኩሉ ስራሕ ሓዳር ገዛይ ማለት ብምሸቱ ወዳዲና ገለ ንሓድር። ንግሆ ሽዑ ብሓንሳብ ንወፈር ምስ ደቀይ። እንተደንጉየ ኣነ ክሳብ ሰዓት 8 ክላስ ኣለኹ። በቃ ካብኡ ቀትሪ ኸዓ ብሓንሳብ ተፈዲስና ኣብ ገዛና ብሓንሳብ ንራኸብ። እቲ ግዜኻ እንተመሓዲርካስ ኩሉ በቃ ቀሊል እዩ፣ ደሓን እዩ። ንኹሉስ ተርክበሉ ኢኻ። ኣነ በዛ ነብሰይ ሕጂ በቃ ግዜይ ስለ ዘመሓደርኮ ድዩ ኩሉ ግዜ መጽናዕቶም ዘሎ፣ ግዜ ትምህርቶም፣ ግዜ ከምኡ እውን ኣነ ኣብዚ ተመሃሪት እየ። ካብዚ ወፅየ ግን ካልእ እየ። ኣደ እየ። ምስ ኣንስቲ በቃ ዝብጻሕ ክህልወኒ ይኽእል። ከምኡ እውን ኣብ ገዛ ዝኾነ ውራያት ከምኡ ምጉያይ ኣሎ። ካብኡ ተመሊሰ መጽናዕቲ ኣሎ። ናይ ገዛ ሓዳሪ ኣሎ። ግን ደሓን እዩ ብዝኾነ ይብድሆ እየ ንኸሎ ክኽእል እየ። ስለዚ ኣነ መጀመርታ ነጃት ብሓቂ ኣብቲ ቀደም ኣነ ዝፈልጣ ነጃት እውን ብጣዕሚ ብትምህርቲ ንፍዕቲ ነይራ። ግድስቲ ብጥባያ ይኹን ብኩሉ ንፍዕቲ እያ ነይራ። ኣብ መንጎ ግን ከምዚ ዝበልክዎ ነዊሕ ዓመታት ፍልልይ ተፈጢሩ ማለት እዩ። ይኹን እምበር ነጃት እውን ሕጂ ዳርጋ እታ ጀማሪት፣ ምኽንያቱ እዚ ከምዚ ዓይነት ዕድላት ወይ ከምዚ ዓይነት ብድሆታት ሰጊረን ኣብ ትምህርቲ ዝምለሳ ዘለዋ ቀዳማይቲ ኮይና እያ ትረኣየና ኣብዚ ከባቢ። ዳርጋ ብዙሓት ኣዋልድ ኣለዋ ከምኣ ዓይነት ዕድላት ክህልወን እንዳኸኣላ ዘይተምሃራ ብዙሓት ኣዋልድ ስለ ዘለዋ ነጃት ከም ምንታይ ዝወስዳ እታ ጀማሪት። ምናልባት እተን ከምኣ ዝኣመሰላ ኣዋልድ ንዓ ርእየን ኣብቲ መኣዲ ትምህርቲ ክምለሳ ብዙሕ ተስፋ ወይ ድማ ሓደ ኣብነት እያ ኮይና ዘላ። መጀመርታ ኣብዚ ዓመት ኣባና ክምዝገብ እየ ክመሃር እየ ኢላ ኣብ ቤት ትምህርቲ ምስ መፀትና ዳርጋ እንታይ ይመስለና ነይሩ? ዳርጋ ክትምዝገብ እያ እምበር ብሽሙ ሓንቲ መዓልቲ ትወፍር፣ ሓንቲ መዓልቲ ትብኩር፣ ከምኡ ዝብል ዓይነት ኣረኣእያ ነይሩና። ይኹን እምበር ነጃት ካብ ትፅቢትና ወፃኢ ዳርጋ ረጉላር በዓልቲ ሓዳር እያ፣ ቆልዑ ኣለዋ። እቶም ቆልዑ ከዓ ተምሃሮ እዮም። ንዕኦም ኣቑሪሳ እቲ ትምህርቲ ክትመፅእ ከቢድ ምዃኑ እንዳፈለጥና ግን እሳ ንዕአን ንዚ በዲሃ ካብቶም ንኣሽቱ ተምሃሮ እቶም ምሳ ዘመሃሩ ዘለዉ ካብኦም ንላዕሊ ብኩራት ዘይብላ መዓልታዊ ብሓቂ ንኩሉ ሰብ እዩ። ምኽንያቱ እቲ ቤት ትምህርቲ ርሓቂ ኣሎ ካብቲ ከተማ፣ እቲ ቤት ትምህርቲ ርሕቕ ኢሉ እዩ። ምስዚ ራሕቂ ምስቲ መነባብሮ ናይ ገዛ ኣይትኽእልን እያ ዝብል ሰብ ኩሉ ዋላ ዝኾነ ተዓዛቢ ከምኡ ዓይነት ዝብል ኣረኣእያ ነይርዎ። እሳ ግን ካብዚ ሓሳብ ካብቲ ትፅቢት ንላዕሊ መዓልታዊ ኣነ ኣብዚ ግዜ እዚ ዳርጋ ምምሕዳርን ፋይናንስን ናይታ ቤት ትምህርቲ እኮ እንተኾንኩ ኣብታ ክላስ ሓንቲ ሳብጀክት የምህሮም እየ። መዓልታዊ ድማ ኣብታ ክላስ ስለ ዝኣቱ ኣብ ዝኣተኹሉ ክላስ ድማ ኣብኩራ ስለ ዘይትፈልጥ ዳርጋ ካብቲ ትፅቢትና ወፃኢ እዩ። እዛ ኣደን ንፍዕቲ ተምሃሪትን ድሕሪ 10 ዓመት እያ ንመኣዲ ትምህርቲ ትምለሶ ዘላ። ኣብዚ 10 ዓመት ናይ ሓዳርን ቆልዑ ምዕባይን ግዜኣ ካብቲ ኣዝያ ትፈትዎን ትደልዮን ዝነበረት መኣዲ ትምህርቲ ተነጺላ ኣብ ሓዳራ ብምትኳር ኣሕሊፋቶ። ድሕሪ 10 ዓመት ትምህርቲ ክትቅጽል እሞ ድማ ምስ ምዕባይ ቆልዑን ሓዳርን ከቢድ እኳ እንተኾነ ዕላማ ንዘለዎን ጥቕምን ኣገዳስነትን ትምህርቲ ንዝርድኦን ግን ክብደቱ ብሓይሊ ዕላማ እዩ ዘምክኖ። ኣገዳስነት ትምህርቲ ደኣ ብጣዕሚ በቃ ብጣዕሚ ጽቡቕ። ምሁርሲ ኩሉ ግዜ ምሁር እዩ። ከምኡ ዘግበረና ኸዓ መስ ኩሉ ግዜ ጎስካስ እንተሃሊካስ ኸዓ ንጽቡቕ ዝጉስጉሰካ ተረኺብካስ ንድሕሪት ኣይትብልን ኢኻ። ማዕረ ክንድኡ ዘከረድኣኒ ትምህርቲ ማዕረ ክንድኡ እንታይ ሽሙ ኸዓኒካ ሰላ በዓል ቤተይ እዩ። ሓቂ ክዛረብ። ትምህርቲ ባዕሉ ምሁር እዩ። ምስኣኻ ኩሉ ግዜ ተምሃሪ፣ ትምህርቲ ነብስኺ ንዓኺ እዩ ትምህርቲ እንዳበለ ኣብ ዝኾነ ህይወተይ ይሕግዘኒ፣ ይጉስጉሰኒ ኸዓ። ስለ ከምኡ ኸዓ ትምህርቲ ክመሃር መሪፀ ማለት እዩ። ትምህርትስ ብርሃን እዩ ብሓፂሩ። ፍልጠት ፅቡቅ እዩ ንዓና እዩ። እቲ ቀደም ወዲኤ ተዝኾን ምሓሸኒ ትምህርቲ ሎም ተምሃሪት ካብ ዝኸውን። ምስ ወፀተይ፣ ምስ መሓዝተይ ወዲኤ ተዝኾን። ዋላ ሓንቲ ዝቃወመኒ ሰብ ስለ ዘይነበረ ሽዑ እውን ክመሃሮ ነይሩኒ። ሕጂ እውን ንሳ እያ እታ ግዜ። ካብ ገዛ ከሕልፋ ኣብዚ ምስ ተምሃሮ ምስ ትምህርተይ ምሕላፍ ይሕሸኒ ኢለ ትምህርተይ ጀሚረ። እታ ግዜ ንሳ እያ ኣብ ገዛ ኮፍ ኢልካ ትኸይዳ፣ ኣብዚ መፅየ ተማሂረ እውን ተኸይዳ። ፍልጠተይ ይቐስም፣ ደረጃ ትምህርተይ ይውስኽ፣ ኩሉ ጽቡቕ በቃ። ነጃት ኣብዚ ግዜ እዚ 30 ዓመት መሊኣ ኣላ። ሓዳርን ትምህርትን ኣጣሚራ ዝተኾልፈ ሓሳባን ዕላማኣን ኣብ ምቕጻል ትርከብ። ዋላ እኳ ድሕሪ 10 ዓመት ናብ ትምህርቲ ትመለስ፣ ቅድሚ መርዓ ዝነበረ ናይ ትምህርቲ ዓቕማን ድሌታን ኣይነከየን። ብዘይካዚ ወለዳ ብዓብዩ ድማ በዓል ቤታ ስለ ዝደገፍዋ፣ ነጃት ናብ ዕላማ ዘብጽሕ መንገዲ ድሮ ጀሚራቶ ትርከብ። ስድራይ ወላ ሓንቲ በቃ ጽቡቕ ትምህርቲ ተምሃሪ እዮም ዝብሉ። ኣቦይ እስማዒል ኣሕመድ ሓጂ ይበሃል። ኣደይ ከዓ ከምኡ ፋጥና የማነ መድሃነ ትበሃል። በቃ ኩሎም መንእሰያት እዮም፣ ኩሎም እዮም ዝርድኡኒ ማለት። ብድሌተይሲ ሓንቲ ዝኾነ ዕንቅፋት ኣይገብሩለይን። ነጃት ብኻልእ ጉዳይ ናብዚ ቤት ትምህርቲ ምስ መጸት እያ መምሃራን እዚ ቤት ትምህርቲ ትምህርቲ ንኽትጅምር ዘተባብዕዋ። ምስቲ በዓል ቤታን ወለዳን ትምህርቲ ንኽትጅምር ዝገብሩላ ዝነበሩ ምትብባዕ ተደሚሩ ናብ ውሳኔ ኣብጺሕዋ። ድሕሪ 10 ዓመት ትምህርቲ ምቕጻል ግን ናቱ ብድሆ ኣለዎ። ኣብ መጀመርታ እውን ስክፍታ ነይርዋ እዩ። እዋእ፣ ኣብቲ መጀመርታ ቀዳማይ ሰሚስተር ብጣዕሚ ከብደኒ ነይሩ። ክዛረብ ዋላ ምስቶም ተምሃሮ ክሕወስ፣ ዋላ ጥራዝ ሒዘ ክመጽእ ብጣዕሚ የማን ጸጋም ይጥምት ነይረ፣ ምሽ ይሓፍር ነይረ። ሕጂ በቃ ለሚደዮ፣ ዋላ ሓንቲ ክብደት የብሉን። ማዕረ እቶም ተምሃሮ ይዋጻእ። ከቢድ እዩ፣ ከቢድ ግን ዝኾነ ንባብ፣ ገለ መለ ትገብር እንተጸኒሕካ ዋላ ሓንቲ። ሎምስ ኣነስ ከብደኒ እዩ፣ ከመይ ገይረ እየ ክጽሕፍ? ገለ ኢኻ ትብል ትጸንሕ፣ እቲ መጀመርታስ ከመይ? ኩሎም ይገርሞም እዩ። ድሕሪ 10 ዓመት ከመይ ይርድኣኪ ትምህርቲ? ከመይ ጌርኪ ብሓቂ ይርድኣኪ ነጃት? ገለ እዮም ዝብሉኒ፣ ዋላ መሓዝተይ ገለ ኣሎ። ደሓን እዩ ግን ይርድኣኒ። ምስ ተምሃሮስ ዋላ ሓንቲ ካብ መምሃራን ዝተረፈ ንተምሃሮይ እንዳበልኩስ ይርድኣካ እዩ። እንታይ እሞ፣ ተንብብ እንተኾይንካ ኩሉ ግዜ ይርድኣካ እዩ። ኣይጠፍኣካን። ሕራይ፣ ኣነ ዳርጋ ከምዚ ረጉላር፣ ከምታ ኣብ ዓሚ ትምህርቲ ኣብ ክላስ ጸኒሓ፣ ሕጂ ዳርጋ ካብ ታሽዓይ ናብ ዓሽራይ ትቕጽል ዘላ ኮይና ትስምዓኒ እምበር፣ ብዙሕ ከምዚ ንብሎ ዘለና ናብ ዓመታት ተፈልያ ናብ ትምህርቲ ትምለስ ዘላ ኮይና ኣይትስምዓኒ እያ። ምኽንያቱ፣ ልክዕ በታ ንቐደም ቅድሚ 10 ዓመት ዝፈልጣ ነጃት ኮይና፣ ሕጂ እውን ኣብቲ ክላስ ክሪኣ ከለኹ ዳርጋ ፍልልነት ብዙሕ የብሉን። ኣብ ክላሳ ብጽቡቕ ነጥቢ ኣብታ ካልኣይ ሰሚስተር፣ ብቐዳማይ ሰሚስተር ብዝወሰድናዮ ውጽኢት መሰረት፣ ዳርጋ ምስቶም ቀዳሞት ኣብታ ክላስ ዝሓለፉ፣ ምስቶም ቶፕ 10 ኮይና ካብታ ክፍሊ ናብቲ ዝቕጽል ክፍሊ ኣብታ ቀዳማይ ሰሚስተር ሓሊፋ። ስለዚ ዳርጋ እቲ ነዊሕ ዓመታት ኣይጸልዋን ክብል እኽእል። ኣብ መወዳእታ እምበኣር ነጃት ነቶም ግዱሳት እትብሎም ቤት ትምህርታን መምሃራናን ብምምስጋን ካብ ናይ ሓዳርን ቆልዑ ምዕባይን ትምህርትን ጉዕዞኣ ተመርኲሳ ኣብ ሓዳር ዘለዋ ደቂ ኣንስትዮ ንኹሉ ነገር በዲሀን ትምህርተን ክቕጽላ ብምልባውያ ዘረባኣ ዛዚማ። ንሕና እውን ብወገንና ትምህርታ ዛዚማ ኣብ ዕላማኣ ክትበጽሕ ብምምናይ ኢና ተፋኒናያ። ተራ መምሃራነይ ብጣዕሚ ጽቡቕ። ዋላ ዳይሬክተረይ ሰቦሞ ድሕሪ 10 ዓመት ክመሃር ብምቕባሎም ብጣዕሚ ከየመስገንክዎም ክሓልፍ ኣይደልን እየ። ዋላ ዳይሬክተረይ መምሃራነይ ኩሎም ማለት። መምሃራነይ ከኣ ብጣዕሚ በቃ ከም ብጾተይ ኣሕዋተይ ኮይኖም ኩሎም ጸገመይ እንዳተረድኡለይ ኣደ ቆልዑ ምዃነይ ኣብ መረዳእታ ዘለዎም ከም ስርዓት ብፍሉይ እዮም ዘረድኡኒ። ብጣዕሚ እየ ዘመስግኖም። ከየመስገንክዎም ክሓልፍ ኣይደልን እየ። ምስን ኣብ ገዛ ከምዚ ከማይ ብዙሓት ኣለዋ። ብፍላይ ካብ ዓድና ልሙድ ኣይኮነን። ተማሂራ መርዓ ተመሪዓ ትመሃር በቃ ከምዚ ፍሉይ እዩ። ከቢድ እዩ ሓቂ ዘረባ። ኣነ ጥራይ እየ መጀመርታ ዝመሃር ዘለኹ እምበር ዳርጋ ዝተምሃሩስ የለውን። ስለዚስ ዝኾነ ነገር ደስ እንዳበለካ ኣብ ገዛ ካብ ትኩለፍ እንታይ ገዲሽካ ትመሃር? እንታይ ጸገም ኣሎ? ንዓይ ኣብዚ መጽየ እንታይ ይጎድለኒ? ሓንቲ ንሶም ከዓ ብጣዕሚ ክመሃሩ ደረጃ ትምህርቶም ክውስኹ መልእክቲ የመሓላልፈሎም። ዋላ ተመርዐን ሓዳረን ዝገበራ ኣለዋ። ተፋቲሐን እውን ኣብኦም ኮፍ ኢለን ዘለዋ ንኣሽቱ መርዑት ኣለዋ። ትምህርተን ክቅጽላ ይላበዋን። ነዚ ሕብረተሰብና ብፍላይ ፈረን ከባቢኣን ካብ ዝያዳ ተማሂረን መርሻምና የቋርጻ፣ ከምኡ እውን ተመርዐን የቋርጻ። እስ ክቋረጾ ግብኦ ክመሃራ ኣለወን። እንተተማሂረን ቀዳምነት ንነብሰን፣ ካልኣይ ንሃገረን። ልዕሊ ኩሉስ ነብሰን ማዕረ ሰብኣየን በቃ ካብ ተጸባይ ንሰብ እተን ዝኾና ነብሰን ሰሪሐን ተጸበይቲ ደሞዝ ዝኾና ይሕሸን ይብላ ኣነስ። ነብሰን ይኣልያ። ልዕሊ ኩሉ ደቀን። ንደቅኻስ ብታሽማኻ ትርድኦ። ንስኻ ተማሃራይ እንተኾይንካስ ኩሉ በቃ ልዕሊ እቲ መምህር ንደቅኻ ባዕልኻ ትእዝዞ። ኩሉ ይርድኣካ ሓላፍነት ክመሃራ ይላበወን ኩለን። ዝያዳ ኣብ ሓዳር ሕጂ ግድን ተማሂረ፣ ኣነ ተማሂረስ ተማሃራ ዘይኮነስ እቲ ሕብረተሰብ ኣብ ወለደን ድዩ በዓል ቤተን ድዩ ግድን ልዕሊ ኩሉስ በዓል ቤትካስ ክርድኣካ ክኽእል ኣለዎ፣ ክሕግዘካ ክኽእል ኣለዎ። እቲ ጸቕጥስ ድሕሪ ሓዳር ኣብ ሰብኣይካ እዩ ሓቂ ንዛረብ፣ ኣብ ኣደኻ ኣይኮነን ዋላ ኣብ ኣቦኻ ኣይኮነን። ቅድሚኡ ዘሎ እዩ ናብ ወለድኻ። ሰብኡተን ክርደአለን ተረዳዲኦም ስርሖም ትምህርቶም ክገብሩ ይላቦ።